حالو طبقات كم يمسكوا حجي خمسة زمت أزلوا حبريتا أقداسي سلزخونت بليش شير قوروا كسامور داتا خاسمعوا بالزعبة الزيناي $5,000 نزيوم أكل تشحن عسران ورح شدشتك سب ورح شوم من تخل تشحن عسران كاب CRA وينكا كندا سيتلمنت اتي هاكرز كسرقوا خلقوا بيرسونال انفورميشن ناتكم تسرقوه بخمي يركم تشيك تقوروا ابز ويب سايت اتي كريكمي لايف ابز حجي خفيته ستيب باي ستيب كريكمي كيتكم تشغبروا اقداسي ነገር ስለዝኾነ ምክንያቱ ሾመንተ ነጥብ 7 ሚሊዮን ክኸፍሉ ተኣዚዞም ስለዘሎ ከጽልኩም ከ ፎሎ ወሉኒ ላይክ አይትረስዑ ከምታ ኣነ ሰፖርት ገብረኩም ስም ከ ሰፖርት ግበሩኒ እታ ቪዲዮ ናይ ስኪን ናይ ሎሽን ገረ ያደለኹ ከኣኒ ውድድር ስለዘለኹ ፕሊዝ ኬትኩም ረኢለይ ላይክ ግበሩለይ ሌትስ ጎ ሕጂ ከመገርና ነታ ዌብሳይት ንኻዳ ከሪአኩም ስቴፕ ባይ ስቴፕ ከሪአኩም ኣብዚኣ እንታይ ለለኹ CRA settlement ይለለኹ ከምዚ ኣገርኩም ጉግል ግበሩ ተረዲኹምኒ ዚያሪኹም ኣለኹም CRA settlement ምስበልኩም ባዕሉ ከም ጻልኩሚ ዚያ ትሪኡ ኣለኹም government bridge class settlement ብለላ ዚኣ ትጥውቕዋ እዚኣ ምስ ጠወቕኩማ ናብዚኣ ዌብሳይት ተምጻኩም እያ government Canada bridge class action settlement ትብለኩም ኣላ ትሪኡ ኣለኹም ካብ ማርች ዕለት 1 2020 ክሳብ ዲሰምበር አካውንት ዝነበረኩም ማለት እዩ ሽዑ ኣብዚኣ ትመጹ እዚኣ ትሪኡ ኣለኹም check eligibility ትብላላ ትሪኡ ኣለኹም ነዚኣ ምስ ጠወቕናያ እንታይ ትበኩም ሽምኩም ኣብዚኣ ጻሓፈ ትብለኩም ሰለስተ ዲጂት ወንካ ሰለስተ ቁጽሪ ናይ ሲን ናምበር ናትኩም ኣነ ኸት ወይ ክልኒ ፐርሰናል ናቲ ስለዝኾነ ኢሜል ኣድረስኩም ኣብዚኣ ኸኣ check eligibility ትብልዋ ማለት እዩ ኣብ ኣኸላኽ ነግረኩም ያ እንድሕሪ ዝግባኣኩም ኮይኑ ሽዑ ኣብዚኣ apply for compensation ትብል ደላ ኸኣ መወዳእታ ትገብሩ ማለት እዩ እዚኣ ግን እቲ ናትኩም ኢንፎርሜሽን ዚያታ ዌብሳይት ከኣ ተቐንዕቲ ዌብሳይት ማለት እዩ እቲ ናትኩም ኢንፎርሜሽን ፐርሰናል ሲን ናምበር ዲዩ ወላቲ አድረስ ዲ ኢሜል ዲ ቴሌፎን ዲ ተሰሪቁ ነይሩ ዲ ኣይነበረን በዚኣኹም ተረጋግጹ ከምታ ዝበልኳ CRA settlement ኢልኩም ተኣቱ ተረዲኹምኒ ተሰማሚዕና ዶ ከደግመልኩም ተደሊኹም ከኣ እዚኣ CRA settlement ኢለች ጉግል ገረ بدحريو زي government bridge settlement بالله تأتو شو check eligibility تبلوا شو تحت توردو زي متأكم يا زي أنت ملؤون أبزي check eligibility تبلو أنا خط ويك إلني ناتي personal information بدحريو عند حري تسريع أخوين خط نقرأكم يا حمش تشحكم تقبعكم thank you follow like share I trust you بروح مشت